ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ። ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሓቢርና ክንካፈል ኢና። ሎም እንካፈሎ ቃል ከምዚ ዝብል እዩ፣ "ዝለኣኸኩም እዩ ዘንብረኩም" ዝብል እዩ። ዝለኣኸኩም፣ ዝለኣኸክን እዩ ዘንብረክን ዘንብረኩም። ኣሕዋት፣ ሎሚ ብፍላይ ስለ ወንጌል ተልእኾ ዘለኩም ሰባት፣ ማለት ንኣገልግሎት ምሉእ ግዜኹም ሂብኩም ትጎዩ ዘለኹም ሰባት፣ ንዓኹም መልእኽቲ ኣለኒ። ምኽንያቱ ንኣገልግሎት ምሉእ ግዜኻ ሂብካ ምጉያይ ከመይ ማለት ምዃኑ ስለ ዝርድአኒ፣ ኣነ እውን ኣብቲ ስፍራ እቲ ስለ ዘለኹ፣ ሎም ንዓኹም መልእኽቲ ኣለኒ። ብሓቂ እቲ ዝለኣኸኩም እግዚኣብሔር ንሱ መንበሪኹም ምዃኑ እዚ መልእኽቲ ከሕልፈልኩም ይደሊ። እቶም ብሓቂ ምሉእ ግዜኹም ንጎይታ ሂብኩም ትጎዩ ዘለኹም፣ ብዙሕ ነገራትኩም ገዲፍኩም ንዕዮ ኣምላኽ ጥራሕ ኣተኪርኩም ትኸዱ ዘለኹም፣ ብሓቂ እቲ ንኽትዓዩ ዝለኣኸኩም ንዓያዪ መግቡ ይግብኦ እዩ እሞ፣ እሱ ድማ ናይ ህይወትኩም ፕሮቫይደር እዩ። ኣሕዋት፣ እንተ ደኣ ብሓቂ ካብ ኣምላኽ ተልእኾ ኣለና፣ ካብ ኣምላኽ ቪዥን ኣለና ኮይኑ፣ ምስኡ ድማ ናይ ኣምላኽ ፕሮቪዥን ከም ዝኽተለና ርግጸኛታት ንኹን። መጽሓፍ ቅዱስ ከምዚ ይብል፣ ወንጌል ማቴዎስ ምዕራፍ 10 ኣብ ጥቕሲ 5፣ "የሱስ ነዞም 12 ለኣኾም፣ ከምዚ ኢሉ ኣዘዞም፣ 'ናብተን ዝጠፍኣ ኣባጊዕ ቤት እስራኤል ደኣ ኺዱ እምበር፣ ብመገዲ ኣህዛብ ኣይትኺዱ፣ ናብ ከተማ ሳምራውያን ድማ ኣይትእተዉ። ኬድኩም ድማ መንግስተ ሰማያት ቀሪባ ኣላ ኢልኩም ስበኹ። ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ። ብኸምኡ ተቐበልኩም፣ ብኸምኡ ሃቡ። ወርቂ ኾነ ብሩር ኮነ ኣስራዚ ቅናውትኹም ኣይትቋጽሩ። ንዓያይ ምግቡ ይግብኦ እዩ እሞ፣ ስንቂ ንመገዲ ወይ ክልተ ክዳን ወይ ኣሳእን ወይ በትሪ ኣይትምሃዙ። ኣብ ዝኾነ ከተማ ወይስ ዓዲ ኣቲኹም ኣብኡ እቲ ብቑዕ መን ምዃኑ ሕተቱ፣ ክሳዕ እትወጹ እውን ኣብኡ ተቐመጡ። ናብ ቤት ምስ ኣተኹም ሰላም በሉ። እታ ቤት ነዚ እትበቅዕ እንተኾይና ሰላምኩም ይሕደራ፣ ዘይትበቅዕ እንተኾነት ግና ሰላምኩም ናባኻትኩም ይመለስ። እንተ ዘይተቐበሉኹም ድማ ወይ ቃልኩም እንተ ዘይሰምዑ፣ ካብታ ቤት እቲኣ ወይ ካብታ ከተማ እቲኣ ወጺእኩም ተጎጎ ኣእጋርኩም ንገፉ። ብመዓልቲ ፍርዲ ካብታ ነታ ከተማ እቲኣ ንምድሪ ሰዶምን ጎሞራን ከም ዝቐልል ብሓቂ እብለኩም ኣለኹ።" ብጣዕሚ ዝገርም እዩ። ጎይታ ክልእኾም ከሎ ዝኾነ ነገር ኣይትማልኡ ኢልዎም። እቲ ዝገርም ነገር፣ ዝኾነ ነገር ከየማልአ ክልእኮም ከሎ ግን ብሓቂ ነቲ እሱ ዝለኣኾም እሱ ባዕሉ ድማ ከም ዘዳልወሎም ኣርእይዎም እዩ። ርኢኹም ኣሕዋት፣ ብሓቂ እግዚኣብሔር ቃል ጥራሕ ሂቡ ድዩ ልኢኹኩም ዘሎ? ኣብቲ ሂቡኩም ዘሎ ቃል ኩሉ ነገር ኣብኡ ከም ዝኽተለኩም ርግጸኛ ኹኑ። ብትኽክል እግዚኣብሔር ኣምላኽ ብኦም ሓሊፉ ንኣምላኽ ክርድኡ ዝኽእሉ ሰባት ኣዳልዩ፣ ብዘድልየኩም ዘበለ ኩሉ ቀረብኩም ኣምላኽ ከዳልወልኩም እዩ። እግዚኣብሔር ዓማጺ ኣይኮነን። ኖን ኣምላኽ ሰብ እኳ ሰብ ብብዙሕ ክፍኣት እንዳኸደ፣ ነቶም ብሓቂ ኣብ ትሕቲኡ ኮይኖም ተቖጺሮም ዝሰርሑ ግብኦም ይህቦም እዩ። ዘድልዮም የዳልወሎም እዩ። እግዚኣብሔር ኣምላኽ ደኣ ክንደይ ካብኡ ኣብሊጹ፣ ነቶም ኩሉ ገዲፍኩም ብሓቂ ንኣምላኽ ትጎዩ ዘለኹም፣ ንዕዮ ወንጌል ግዲ ኢልኩም ደው ትብሉ ዘለኹም፣ ኣምላኽ ከመይ ንዓኹም ዘየንብረኩም? ኣጆኹም፣ ንየማን ኣይትጠምቱ፣ ንሰብ ኣይትጠምቱ፣ ኢድ ማንም ከይትጥምቱ። ምኽንያቱ እግዚኣብሔር እንዲ ልኢኹኩም፣ ኢድ ኣምላኽ ጥራሕ ኢኹም ትጥምቱ። ናይ ሰብ ኢድ ኣይምጥነኩምን እዩ፣ ናይ ኣምላኽ ኢድ እዩ ዝምጥነኩም። ሰብ ኣይክእለኩምን እዩ፣ ኣምላኽ እዩ ዝኽእለኩም። ኢየሱስ ንዘለኣለም ጎይታ እዩ። ብሓቂ እየ ዝብለኩም ዘለኹ፣ እግዚኣብሔር ኣምላኽ ከም ዝለኣኸኩም ኣብ ምድረ በዳ እሱ ባዕሉ ክቕልበኩም እዩ። ንእስራኤል ኣምላኽ ከውፅኦ እንከሎ ኣብ ምድረ በዳ ነንሰዓቱ ዘድልዮም መግቢ እንዳሃበ እዩ ደሳግሮም ነይሩ። ርግጸኛ ኮይነ ሎሚ መልእኽቲ ኣለኒ። ብዝተፈላለየ ሳፈር ትገብሩ ዘለኹም ኣገልገልቲ ደስ ይበልኩም። እቲ ዝለኣኸኩም ንሱ ባዕሉ መዋሊኹምን መንበሪኹምን እዩ። ጥራሕሲ እሱ ከም ዘንብረኩም እመኑ። ካብቲ ሓደ ኣገልገልቲ ንገብሮ ጌጋ ናብራ ምስ ከበደ፣ ነውፂ ምስ በዝሐ፣ ንሰባት ስለ ንጥምት ኢና ንሽገር። ኖ፣ እግዚኣብሔር እንዲ ልኢኹና፣ እግዚኣብሔር እንዲ ተሲእኩም። እወ፣ እግዚኣብሔር ካብ ተስአኩም ማንም ኣየንብረኩምን እዩ። ኣምላኽ እቲ ዘተስአኩም እሱ ባዕሉ ከንብረኩም እዩ። ንሃዋርያት ከምዚ ኢሉ ሓቲትዎም ኣብ ሉቃስ ምዕራፍ 22። ሎሚ ንዝኾነ ሰብ መልእኽቲ ይህብ ከም ዘለኹ ርግጸኛ እየ። ሉቃስ 22:35። ደሓር ከኣ እቲ ብዘይ ማሕፉዳ፣ ብዘይ ስንቂ፣ ብዘይ ሳእኒ ምስ ለኣኽኩኹምሲ ገለ ዶ ጎዲልኩም በሎም። ንሳቶም ከኣ ሓንቲ እኳ በሉ። ርኢኹም? ኣነ ብዘይ ምንም ነገር ምስ ለኣኽኩኹም፣ ዝብላዕ ዝስተ ዝተሓዝ ገንዘብ ከይተሓዝኩም ምስ ለኣኽኩኹም እንታይ ጎዲልኩም ኢሎም። ኣብ ህይወት ምንም ኣይጎደለናን ኢሎሞ። ሎሚ ኣሕዋተይ ኣምላኽኩም ናይ ተኣምራት ኣምላኽ እዩ። ኣምላኽክ ናይ ተኣምራት ኣምላኽ እዩ። ግዲ የብልክን። ካብ ኣፍ ዓሳ ገንዘብ ዘውፅእ ኣምላኽ እኳ እዩ። በየን ገይሩ ከም ዘምፀልክ እሱ ባዕሉ ኸርእየኪ እዩ። ግን ምንም ከይጎደለክ ፃውዒትካ ክትፍጽም ኢኺ። ምንም ከይጎደለካ ፃውዒትካ ክትፍጽሞ ኢኻ። ንምንታይ ተዳኢልኩምኒ? እቲ ዝለኣኸኩም ንሱ ጓሳ ህይወትኩም እዩ። መጽሓፍ ክዛረብ ከሎ እግዚኣብሔር ጓሳዬ እዩ፣ ዝጎድለኒ የብለይን እዩ ዝብል። ሎሚ ብዚ ቃል ርገጹ። እቲ ዝለኣኸኒ መንበርየ ይበሉ፣ ዝጎድለኒ የብለይን በሉ። ምድረ በዳ ክኸውን ይኽእል እዩ ዘለኹም ሃዋህው ይርድአኒ። ብዝተፈላለየ ዓይነት ስእነት ትሓልፉ ትህልው ኢኹም፣ ጸገም የለን። ኣብ ማእከል እቲ ስእነት ምትርፍራፍ ኣምላኽ ከምፀልኩም እዩ። ስለዚ ነቲ ዝለኣኸኩም እንተ ደኣ ኣሚንኩምሞ እሱ ድማ ባዕሉ ክብጀወኩም እዩ። ኣሕዋት ርአዩ፣ ሓንቲ ሃገር ኣምባሳደር ናብ ሓደ ሃገር ክትልእኽ ኮላ እቲ ኣምባሳደር ስለ ገዛ ኽራይ፣ ስለ ንቤት ጽሕፈት ዝኸውን ገዛ፣ ስለ ናብርኡ፣ ስለ እሱ ዘናብሮ ገንዘብ ኣይጭነቕን እዩ። ንምንታይ ትፈልጡ? እታ ልኢኻቶ ዘላ ሃገር ንኹሉ ክኢላ እያ ትልእኾ። ንገዝኡ፣ ንልችኡ፣ ብምሉኡ ነገር እትኽእሎ እታ ሃገር ዝለኣኸቶ እያ። ኣነን ንስኹምን ድማ ናይ ክርስቶስ ኣምባሳደር ኢና። ንዓና ድማ ትምውለናን ትኽእለናን መንግስቲ ኣምላኽ እያ። ንምንታይ? ናይታ መንግስቲ ኣምባሳደር ኢና። ኣምባሳደር ስለ ናይ ልቺ ይጭነቕን እዩ፣ ኣምባሳደር ስለ መግቢ ይጭነቕን እዩ፣ ኣምባሳደር ስለ ገዛ ኽራይ ኣይጭነቕን እዩ። ኖ፣ ንምንታይ ተዳኢልኩምን? ርግፀኛ እዩ ለኣኺኡ ከም ዝምውሎ። ሎሚ መልእኽቲ ኣለኒ፣ ዕዮኻ ከይትገድፎ። ብሰንኪ ስእነት ዕዮኻ ከይትገድፍዮ፣ ብሰንኪ ጥሜት ዕዮኻ ከይትገድፎ። ኖ፣ እቲ ዝጀመርካዮ ዕዮ ኣምላኽ ከፈጽመካ እዩ። ንዕኡ ሒዝካ ንኣምላኽ ከኣሚንካ ደው በል። እንተ ደኣ ኣሚንካዮ ንዝተኣመንዎ እሙን ዘየሕፍር ኣምላኽ እዩ። ብእኡ ተኣማሚኑ ዝሓፈረ የለን። ሓወይ ሓፍተይ ልኡኽ ኢኻ እሞ መልእኽትኻ ክሳብ ትፍጽም ኢድ ኣምላኽ ከተንብረካ እያ። ስለዚ ሎሚ ኩልኹም ኢድ ኣምላኽ መንበሪተ እያ በሉ። እግዚኣብሔር መንበርየ ይበሉ። ብሰንኪ ናብራ ዝተዋህበኒ ዕዮ ኣይድርብየን የበሉ። እዚ ዝበልኩም ሰባት ናይ እግዚኣብሔር ኢድ ብተኣምር ኣብ ህይወትኩም ክትርእይዋ ካብ ሎሚ ክትጅምሩ ኢኹም። ኣምላኽ ሰማይ ይባርኽኩም። ስለዚ መዝሙር ዳዊት 23 ስቕ ኢልኩም ኣውጅዋ። ዝጎድለኒ የብለይን። እግዚኣብሔር ኣምላኸይ፣ ለኣኸየይ ንስኻ፣ መንበርየይ ንስኻ፣ መዋልየይ ንስኻ፣ ፕሮቫይደረይ ንስኻ፣ ጀሆቫ ጃራ በልዎ። ብትኽክል ምስክርነትኩም ክንሰምዕ ኢና እምበር ዕዮኹም ደው ኣይብልን እዩ። ኣምላኽ ሰማይ ይባርኽኩም። ሎሚ ንጎይታ የሱስ ፈጺምኩም ደይተቐበልኩሞ እዛ መዓልቲ እዚኣ ክትቅበልዎ ዕድመ የቕርበልኩም። ንጎይታ ክትቅበሉ ድወሰንኩም እዛ ጸሎት ምሳይ ጸልዩ። እግዚኣብሔር ኣቦ፣ ስለ ጎይታና የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ። ኢየሱስ ክርስቶስ ስለ ሓጢኣተይ ከም ዝተሰቐለ፣ ዕዳ ሓጢኣተይ ኩሉ ፈጺሙ ከም ዝኸፈሎ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ ይኣምን ኣለኹ። ካብዛ ሰዓት ንኢየሱስ ክርስቶስ ኣምላኸይ፣ መድሓኒየይ፣ ጎይታ እዩ እብል ኣለኹ። ንጎይታ ብምእማነይ ውሉድ ኣምላኽ ሓድሽ ፍጥረት ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ሎሚ ይቕበለካ ኣለኹ። ኣሜን። እዛ ጸሎት ዝጸለኹም ብጣዕሚ እንቋ ሓጎሰኩም። በዚ ብታሕቲ ዘሎ ኮንታክት ግበሩና፣ ጎይታ ምቕባልኩም ንገሩና፣ ክንሕግዘኩም ክንምህረኩም ኢና። ሻሎም።